15 ብምእቲ ጥራይ እዩ ናብ ላዕለዎት ትካላት ኣብያተ ትምህርቲ ዝሓልፍ፣ ማለት ኣብ ኮሌጃት ዝኸይድ እዩ። ሕጂ 15 ብምእቲ እንተ ደኣ ናብ ማይ ነፍሒ፣ ዓዲ ቀይሕ፣ ሓመልማሎ ዘለዋ ኮሌጃትና፣ ከምኡውን ናብ ኦሮታን ካልኦትን እንተኸይዱ፣ እቲ ካልእ ከዓ ሓልሓለ። እወ፣ ሓልሓለ። ሓልሓለ። እወ። ምስ ዓዲ ቀይሕ ተሓዊሳ እኒኣ ሓልሓለ። ኣብ ብሓንሳብ እዩ ዘሎ። ሕጂ እቲ ዝተረፈ መእተዊ ናብ ኮሌጅ ወይ ላዕለዋይ ትካል ትምህርቲ ዘየምፀ ተምሃራይ ከዓ ኣብ ማሞስ፣ ኣብ ሳዋ፣ ከምኡውን ኣብ ዓሻ ጎልጎል ቴክኒካል ወይ ቮኬሽናል ኤጁኬሽን ኣለዎም። ኣብኡ ብተፈላለየ ፊልድታት ናይ ኤሌክትሪክሲቲ፣ ፅርበት ሓፂን፣ ፅርበት ዕንጨይቲ፣ ኦቶ ሜካኒክስ፣ ካልእ ካልእ ዝስልጥኑ እዮም። ሕጂ እዚ እቲ ኣካይዳ ግን፣ እዚ ጥራይ ዘይኮነ፣ እቲ ዝዓበየ ብኽነት እንታይ እዩ? ሕጂ እዚ እቲ ትምህርቲ ክንደፍ ከሎ፣ እቲ ካሪክለም ዜሮ ብኽነት ኣብ መንእሰያት ክንገብር ተባሂሉ እዩ ተነዲፉ። ግን ንኹሉ ቦታ ኣይረኸብናሉን። ቦታ ኣይረኸብናሉን ጥራይ ዘይኮነ፣ ኮሌጅ ተዘይኣትዩ ኸ፣ 11 ክፍሊ ወዲኡ ማሞስ ዕድል ኣይረኸበን፣ ዓሻ ጎልጎል ዕድል ኣይረኸበን፣ ኣብ ካልኦት ንኣሽቱ ኮሌጃት ዕድል ኣይረኸበን ናይ ሞያ፣ እንታይ ይኸውን? ሕጂ እዚ ኤሮጳ እንድሕር ኩላህና ርኢናዮ፣ ሕጂ ኣብዚ ዓዲ፣ ኣብ ዩናይትድ ኪንግደም ኣለኹ ኣነ፣ GCSE ዝበሃል ኣሎ። GCSE ሲ ከምዚ ስኩል ሊቪንግ ሰርቲፊኬት ወይ ከዓ ማትሪክ ናይ ኤርትራ ንወስዶ ማለት እዩ። ሕጂ ንሱ GCSE ምስ ገበርካ ናብ ኮሌጅ ትኸይድ። ኮሌጅ ከዓ A ሌቨል ኣምፂእካ፣ A ሌቨል ተማሂርካ ናብ ዩኒቨርሲቲ ትኣቱ። እቲ ኮሌጅ መሰጋገሪ እዩ ማለት እዩ። ሕጂ እቲ ስኩል ዝወደአ ግን ኣብዚ ዓዲ GCSE ዝኾነ ኣድሚን ወይ ከዓ ኣመሓዳሪ ኮይኑ ይሰርሕ፣ ሴክሬታሪ ይኸውን፣ ዝተፈላለየ ስልጠናታት ክወስድ ዕድል ኣለዎ። ሕጂ እቶም ዝበዝሑ ሰራሕተኛታት ኣብ ኦፊስ ኣብ ዘለኹዋ ሃገር፣ ቀዳማይ ዲግሪ፣ ማስተርስ ዲግሪ፣ ዶክትሬት ዘለዎም ኣይኮኑን። እቶም ዝበዝሑ GCSE ወይ ከዓ A ሌቨል ዘለዎም፣ ብልምዲ ብኡ 10 ዓመት፣ 20 ዓመት ዝሰርሑ ሓፀርቲ ኮርስታት ዝወስዱ እዮም። እቲ ግራጁዌት ዝኾነ፣ ቀዳማይ ካልኣይ ዲግሪ ዋላ ዶክትሬት ዘለዎ ግን ኣብ ዝለዓለ ፕሮፌሽናል ስራሕ፣ ኣብ ናይ ማኔጅመንት፣ ኣብ ባንክ፣ ኣብ ኢንሹራንስ፣ ኣብ ዓበይቲ ናይ ንግዲ ኣብያተ ንግዲ ወይ ከዓ ኮመርሻል ፈርምስ ወይ ኣብ ዓበይቲ ናይ ሳይንቲፊክ ሪሰርች ካምፓኒስ ኣብ ከምኡ እዮም ዝሰርሑ፣ ኣብ ኢንጂነሪንግ፣ ኣብ ገለመለ። እዚ ናይ IT እውን ብተመሳሳሊ ማለት እዩ። ሕጂ ንሕና ግን ንኸምኡ ዕድል ኣይከፈትናን እዩ እቲ ኣበሃህላ ናይ ክቡር ፕሬዚደንት ኢሳያስ ኣፈወርቂ። ሕጂ እቲ ዝበዝሕ ተምሃራይ ከዓ ወይ ምሁር ከዓ ንሱ እዩ። ሓቂ እዩ፣ ከም ዝበልክዮ፣ ሜላ ፃዕዳ ሓፍተይ፣ ዶካትር ነፍሪ ኣለና። 40፣ 50፣ 60 ኣብ ዓመት ዶካትር ይፈርዩ ኣለዉ። 7000፣ 8000 ስጋብ 10,000 ዝኾኑ ግራጁዌትስ፣ ዝበዝሑ ብዲግሪ ብዲፕሎማ ነፍሪ ኣለና። ብማስተርስ ውሱናት፣ ኣብ ዓመት ስጋብ 20፣ 30። ኣብ ወፃኢ እውን መንግስቲ እንዳሰደደ ስጋብ 400፣ 500 ንዓመት ኣብ ቻይና ይኹን ኣውሮፓ፣ ኣብ ሚድል ኢስት፣ ኣብ ግብፂ፣ ዩናይትድ ኣረብ ኤምሬትስ፣ ኣብ ዝተፈላለየ ሃገራት፣ ስጋብ በዓል ህንዲ። ስለዚ ብዘለዎ ኩሉ ተምሃራይ ክምሃር ይገብር እዩ። ግን ስቲል እቲ ዘተሓሳስብ መን እዩ እንድሕር ኢልና፣ እቲ ኣብቲ ደረጃ እቲ ከይበፅሐ ዝባኽን ዘሎ ዝበዝሕ። ስለዚ እዞም 11 ክፍሊ ዝወድኡ እንተ ደኣ 15,000 ወይ 20,000 ናብ ኮሌጃት ኣትዮም፣ እቲ ካልእ 40፣ 50,000፣ 70,000 ዝኸውን መንእሰይሲ ኣበይ ይኸይድ ኣሎ እንተ ደኣ ኢልና፣ ንዑ ዕድል ኣይፈጠርናሉን። ምስ ቤተሰቡ ተፀጊዑ ጋራጅ ዝሰርሕ ህሉ፣ ፈለኛሞ ዝገብር ህሉ፣ እንዳ ሻሂ ዝሰርሕ ህሉ፣ ኣብ ሬስቶራንት፣ ኣብ ሆቴላት ከዓ ናይ 6 ወርሒ ሆስፒታሊቲ ሰርቲፊኬት ገለገለ ውሕድ ይካየድ እዩ። ናይ ኤሌክትሪክሲቲ ናይ 6 ወርሒ ናይ ገለ እውን ኣብ ገለ ይካየድ እዩ። ናይ ኮምፒተር ገለ መለ። ግን እዚ እኹል ኣይኮነን። ምስቲ ዘሎ ብዝሒ ነቲ ኩሉ ተምሃራይ ሞያ ተቕስሞ የለኻን። ስለዚ እዚ 11 ወዲኡ ኮለል ዝብል፣ 10ይ ድሮፕ ኣውት ዝኾነ፣ ሻሙናይ ክፍሊ ጀነራል ዝወደቐ፣ ንዕኡ ዝኸውን ካልእ ናይ ሞያ ትምህርቲ እንተዘይቀሪብካሉ፣ ፅባሕ ንግሆ እቲ ቁጠባ ከበርክት ኣይክእልን እዩ። ኣብ ፋብሪካ እውን ክሰርሕ ኣይክእልን እዩ። ስለዚ ንዑ ዝኾነ ቤዚክ ዝኾነ ሞያዊ ብቕዓት ወይ ከዓ ዝኾነ ትሬኒንግ ወሲዱ ኣብዚኣ ክሰርሕ ይኽእል እየ፣ በዛ ሞያ እዚኣ ደሓን እየ፣ ብምስራሕ ብምግቢ፣ ብምምሻጥ፣ ብኤሌክትሪክሲቲ፣ ብታይፒንግ፣ ብኮምፒቲንግ ዝኣመሳሰለ ነገር ኩሉ ዓበይቲ ናይ ስልጠና ፕሮግራማት ክካየድ ኣሎ። ሕጂ እዚ ብጀካቶም ገለገለ ውልቀ ሰባት ዘካይድዎን ሓደ ግዜ ከም በዓል ማሕበር ተማሃሮን መንእሰያት ኤርትራ ወይ ከዓ ሃማደኤ ዘካይዶ ወይ ማሕበር ሰራሕተኛታት ዘካይድዎ ገለገለ ኮርስታት ተዘይኮይኑ፣ ብደረጃ ክፍሊ ትምህርቲ ተወዲቡ ዓበይቲ ስልጠናታት ነቲ ዝበዝሕ ቁፅሪ ክፋል ናይቲ ኣብ ላዕለዋይ ትካላት ኣብያተ ትምህርቲ ናይ ምኻድ ዘይረኸበ ዕድል ዘእንግድ ስልጠናታት የብልናን። ሕጂ ንሱ እዩ ክቡር ፕሬዚደንት ዝጠቅስ ነይሩ እሞ፣ ብኡ መጠን እቲ ካሪክለም ክመሓየሽ ኣለዎ። ሕጂ እዚ ካሪክለም እዚ ሕማቕ ኮይኑ ኣይኮነን፣ ኣስሪሕና እዩ ስጋብ ሕጂ። ግን እንታይ እዩ እቲ ድሌታትና ሕጂ መዚንናዮ፣ ርኢናዮ። ስለዚ ንዕኡ ዝሓቁፍ ኣይኮነን፣ ዝጎደለ ነገር ኣለዎ፣ ሃጓፋት ተፈጢሩ። ስለዚ ክዕረ ክኽእል ኣለዎ። እዚ እቲ ሓደ። እቲ ካልእ ክንሪኦ ዝግባኣና ድማ እቲ ስጋዕ ሕጂ ዝፀንሓና ጉዳይ እዩ። እቲ ሃገራዊ ኣገልግሎት ነቲ ዝበዝሕ ዓቕሚ መንእሰይ ሒዝዎ እዩ ፀኒሑ። ስለዚ ዋላ ትምህርቲ እንተዘይከደ፣ ዋላ ትሬኒንግ እንተዘይከደ፣ ኣብኡ ክተሓዝ ፀኒሑ እዩ። ብሕጂ ግን ከምኡ ኣይኮንናን ክንቅፅል፣ ኣብ ናይ ሰላም ሃዋህው ኢና ዘለና። ስለዚ እቲ ዝበዝሕ ተምሃራይ ሳዋ ወዲኡ ዓመትን 6 ወርሕን ምስ ኣገልገለ፣ ወይ ክምለስ ኣለዎ ወይ ኣብ ትምህርቲ ክምለስ ክኽእል ኣለዎ። ስለዚ እቲ ትምህርቲ ዝኸይድ እንድሕር ከይዱ፣ እቶም ኣብ ስራሕ ንብሎም ዘለና እንታይ ስልጠና፣ እንታይ ሞያ ዓጢቕና ኢና ናብኡ ንሰዶም? እዚ እዛ ሕቶ እዚኣ ስለ ዝመፀት እያ፣ እቲ ናይ ትምህርቲ ክስታይና። ስለዚ እቲ ትምህርቲ ዘይብቑዕ ኮይኑ፣ ሕማቕ ኮይኑ፣ ወይ ከይተሓስበ ስለተገብረ ኣይኮነን። ግን ምስ ግዜ እቲ ድሌትና፣ እቲ ጠለባትና ተቐይሩ። ምክንያቱ ሎሚ ዳርጋ 90% ህፃናት ኤርትራ ወይ 95% ክትብሎ ትኽእል ኢኻ፣ ህፃናት ኤርትራ ናብ ኣብያተ ትምህርቲ እዮም ዝኸዱ ዘለዉ። ስለዚ እዚ ኩሉ ዝተማህረ መንእሰይ ከዓ ኣብ ሓደ ነገር ክበፅሕ ክኽእል ኣለዎ። ቅድሚ 30 ዓመት ግን ክንደይ ብምእቲ ተምሃራይ ወይ መንእሰይ ቤት ትምህርቲ ከይድ ኣሎ እንድሕር ኢልና፣ ፍርቂ ናይዚ እውን ኣይከውንን እዩ ነይሩ። ስለዚ እዚ ስለ ዝኾነ እቲ ጠለብ እናተመሓየሸ እናሰፍሐ፣ እቲ ድሌት፣ እቲ ዲማንድ እናሰፍሐ እዩ ዝኸይድ። በቲ ካልእ እዚ ክንገብር ዘገድደና ከዓ ኣብ ናይ ሰላም ሃዋህው ንኣቱ ስለ ዘለና ፋብሪካታት ክመፃ እየን ድሕሪ 2 ዓመት፣ ድሕሪ 3 ዓመት። ኣውፈርቲ ክመፁ እዮም። ከምዚ ዝኣመሰለ ሞያ ዘለዎም፣ ከምዚ ዝኣመሰለ ክእለት ዘለዎም ሰራሕተኛታት ኢና ንደሊ ክብሉና እዮም። እዚ ይመሃርናዮም ከምኡ ዓይነት የብልናን። እንተልዮም ናህና እዮም ክወስዱ ቀዳምነት። ቢኮዝ ኤርትራ ኩሉ ግዜ እንታይ እያ ትብል? ቀዳምነት ኤርትራዊ ዓቕሚ ሰብ ኣብ ስራሕ ክኣቱ ኣለዎ። ከምዚ በዓል ቢሻ ንገብሮ ዘለና። እንድሕር ኤርትራዊ ዘየለኸ፣ ዋ፣ ኪዱ ክንብሎም ኣይንኽእልን ኢና። ግን ካብ ካልእ ኣምፂኦም ክገብሩ እዮም። ጎረባብትና ኣለዉ ብኢትዮጵያ ኣንኤምፕሎይድ ዝኾኑ ናይ ዩኒቨርሲቲ ግራጁዌትስ ኣለዉ። ኣብ ሱዳን ኣለዉ ከምኡ። ካብ ካልእ እውን ካብ ህንዲ ድዩ ዋላ ካብ ስሪላንካ ከምፅኡልካ ክእሉ እዮም። ስለዚ ከምኡ ክንዲ ምግባር ንሕና እቲ ፀገማትና ኣለሊና ኣቐዲምና ክንሰርሓሉ ኣለና ማለት እዩ። እሞ ስለዚ በዚኣ እንድሕር ተረዲእናያ ፅብቕቲ ትመስለኒ ኢላ ፃዕዳ ሓፍተይ።